ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሉክማን ካብ ውድቀት ናብ ኣፍሪቃዊ ኮኾብ ዘገርም ጉዕዞ። ንመንእሰያት ኣፍሪቃ ክብሎ ዝደሊ ተስፋ ኣይትቑረጹ፣ ንቓንዛ ናብ ዓወት ቀይርዎ ይብል። ኣደሞላ ሉክማን ክሳብ ኮኾብ ተጻዋቲ ኣፍሪቃ ኮይኑ ዝምረጽ ኣብ ጉዕዞ ህይወቱ ብዙሕ ላዕልን ታሕትን ሓሊፉ እዩ። እዚ ናይጄርያዊ ኣብዚ እዋን ዝረኽቦ ዘሎ ዓወት ንብዙሓት መነቓቕሒ ይኸውን ኣሎ። ገና ኣብ ዕድመ ንእስነቱ ብዝለዓለ መጠን ገንዘብ ናብ ፕሪምየር ሊግ እንግሊዝ ዝገበሮ ጉዕዞ ዕዉት ኣይነበረን። ኣብ ብዙሓት ጋንታታት ብልቓሕ እናተዘዋወረ ክጸንሕ ተገዲዱ። ንዓወታቱ ከስተማቕር ዝጀመረሉ እዋን ግን ናብ ኢጣልያ ተጓዒዙ ኣብ 2022 ናብ ጋንታ ኣትላንታ ምስ ተጸንበረ ነይሩ። እዚ ወዲ 27 ዓመት ተጻዋታይ ቅድሚ 4 ዓመት ናይ ኩዕሶ እግሪ ህይወቱ ኣብ ቅልውላው ኣትዩ ነይሩ። ሎሚ ድማ ከም ኮኾብ ኣፍሪቃ ሽልማተይ ክቕበል በቒዐ ኣለኹ ክብል ኣብ ሞሮኮ መራካሽ ንሽልማቱ ክቕበል ከሎ ተዛሪቡ። ማሕለኻታት ካብ ሕልምታትኩም ክዓግተኩም የብሎምን ይብል። BBC ኣፍሪቃ ስፖርት ድሕሪ ራሺድ የኪኒ፣ ቪክቶር ኣክፔፓ፣ ኣማኑኤል ኡሙኒኪ፣ ንዋክዋን ካኑን ቪክቶር ኦሲመንን ኮኾብ ተጻዋቲ ኣፍሪቃ ናይ ዝኾኑ ሻድሻይ ናይጄርያዊ ሉክማን ጉዕዞ ህይወት ዳህሲሱ ኣሎ። ግዜ ቁልዕነት። ካብ ናይጄርያውያን ስድራ ኣብ ለንደን ተወሊዱ ካብ ቁልዕነት ጀሚሩ ክሳብ ፍቕሪ ኩዕሶ እግሪ ነይርዎ። ብኻልሲ ኩዕሶ እናሰራሕኩ ኣብ ገዛ ክጻወት ይዝከረኒ ክብል ንBBC ስፖርት ተዛሪቡ። ገና ብዕድመ ንእስነቱ ምስታ ኣብ ካልኣይ ሊግ ዓዲ እንግሊዝ ትጻወት ጋንታ ቻርልተን ኣትለቲክ ክፍርም በቒዑ። ኣብ 2014 ከኣ ናይ ካልኣይ ደረጃ ትምህርቱ መዛዘሚ ፈተና ሓሊፉ። ኣደይ ንትምህርቲ እያ ኣተኩሮ ትህብ፣ ናይጄርያዊ ክትከውን ከለኻ ድማ ኣብ ኩነታት ዝያዳ ብርትዕ ይብለካ፣ እቲ ጽልዋ ከቢድ ነይሩ ይብል። ሉክማን ኣብ 2015 ምስ ዓባይ ጋንታ ቻርልተን ንፈለማ እዋን ተሰሊፉ ጸወታ ኣካይዱ። ኣብ ሓምሻይ ጸወትኡ ሓንቲ ሸቶ መዝጊቡ። ኣብታ ውጽኢት ንምምጻእ ትጽገም ዝነበረት ጋንታ ዘርኣዮ ብቕዓት ኣቓልቦ ዓበይቲ ክለባት ስሒቡ። ኣብ 2017 ጋንታ ኤቨርተን ንወዲ 19 ዓመት ሉክማን ብ11 ሚልዮን ፓውንድ ኣፈሪማቶ። ኣብቲ እዋን ኣሰልጣኒ እታ ጋንታ ዝነበረ ሮናልዶ ኮማን ናይ መጻኢ ኮኾብ ተጻዋታይ ክብል ይንእዶ ነይሩ። ካብዚ መንእሰይ ብዙሕ ኢና ንጽበ፣ ጽቡቕ ልምምድ እንተገይሩን እንተተመሓይሹን ኣብ ዝለዓለ ደረጃ ክበጽሕ እዩ ዝብል ግምት ኣለኒ ክብል እቲ ሆላንዳዊ ኣሰልጣኒ ገሊጹ። ተቐይሩ ኣብ ዝኣተወሉ ቀዳማይ ጸወትኡ ድማ ሸቶ መዝጊቡ። እታ ጋንታ ንማንቸስተር ሲቲ 4-0 ረቲዓታ። ውጽኢታውነት ግን ነዊሕ ኣይጸንሐን። ሓደ ካብቲ ምኽንያት ድማ ኣብታ ጋንታ ዝካየድ ዝነበረ ምቅያር ኣሰልጠንቲ እዩ። ኣብ ኤቨርተን ኣብ ዝጸንሓሉ 2 ዓመትን ፈረቓን ሽዱሽተ ኣሰልጠንቲ ግዝያዊ ኣሰልጠንቲ ሓዊሱ ተቐይሮም። ሓድሽ ጅማሮ። ሉክማን ንእንግሊዝ ኣብ 2017 ኣብ ዋንጫ ዓለም ትሕቲ 20 ዓመት ውጽኢታዊ ንኽትከውን ሓጊዝዋ። ኣብ ደቡብ ኮርያ ኣብ ዝተዳለወ ውድድር ሰለስተ ሸቶታት ኣመዝጊቡ። ኣብ 2018 ናብ ጋንታ RB ሊፕዚግ ብልቓሕ ን6 ኣዋርሕ ምስ ከደ ዕዉት ግዜ ኣሕሊፉ። ኣብታ ጀርመናዊት ክለብ ብ22.5 ሚልዮን ፓውንድ ብምፍራሙ ከኣ ዝውውሩ ቀዋሚ ኮይኑ። ኣብ ዝቐጸሉ ዓመታት ናይ ፕሪምየር ሊግ እንግሊዝ ተመሊሱ ብልቓሕ ምስ ፉልሃም ሌስተር ተጻዊቱ። ኣሰልጣኒ ሌስተር ነበር ብሬንዳን ሮጀርስ ሉክማን ኣብ ልምምድ ኣበርቲዑ ይሰርሕ ከም ዘሎ ርእይቶ ሂቡ ነይሩ። ብቐዋምነት ክስለፍ ግን እኹል ዕድል ክረክብ ኣይከኣለን። ካልኦት ተጻወትቲ ምስ ከዱ ንበይኑ እናተረፈ ብኽልቲኡ እግሩ ልምምድ ይገብር ክብል ሮጀርስ ይገልጽ። ንነብሱ ዘመሓየሸ ተጻዋታይ። ናይጄርያ ነዚ ተጻዋታይ ኣብ ሃገራዊ ጋንታኣ ክተእትዎ ተደጋጋሚ ፈተነታት ኣካይዳ እያ። ኣብ 2021 ከኣ ሉክማን ተሰማሚዑ ምስ ሃገራዊት ጋንታ ኣብ ዝገበሮ ካልኣይ ጸወታ ናይጄርያ ኣውዲቕካ ምሕላፍ ብጋና ተሳዒራ ካብ ዋንጫ ዓለም 2022 ተኣልያ። ቀጺሉ ዝተጸንበራ ጋንታ ጣልያናዊ ኣትላንታ ኮነት። መጀመርያ ክፍርም ከለኹ ናብ ሓደ ቤት መግቢ ከይደ ድራር በሊዐ። ሓጎስ ዝፈጠረለይ ምሸት እዩ ነይሩ ክብል ነታ መዓልቲ ይዝክራ። ህይወት ኣብ ጣልያን ግዝኣት ሎምባርድ ምቹእ ኮነሉ። ጋንታ ኣትላንታ ኣብ መጥቃዕቲ ዝተመርኮሰ ጸወታ ስለ ትመርጽ ንሉክማን ኣብ ሜዳ ብሉጽ ብቕዓት ንኸርኢ ምቹእ ኩነታት ፈጠረሉ። ክእለቱ ከርኢ ድማ ቀጸለ። ነታ ክለብ 97 ጸወታታት ተጻዊቱ 43 ሸቶታት ኣመዝጊቡላ። 23 ናብ ሸቶ ዝተቐየራ ኳዕሳሱ ኣቐቢሉ ካብተን ሸቶታት ነተን ሰለስተ ኣብቲ ጋንታ ኣትላንታ ኣብ መድረኽ ኤውሮጳ ንፈለማ ግዜ ዓወት ዘመዝገበትሉ ጸወታ ዋንጫ ኤውሮጳ ሊግ እዩ ኣቑጺርወን። ብተወሳኺ ድሕሪ 49 ዓመታት ኣብ መዛዘሚ ጸወታ ኤውሮጳ ሃትሪክ ዘመዝገበ ፈላማይ ተጻዋታይ ኮይኑ። ተስፋ ናይጄርያውያን። ሉክማን ሕጂ ኣብ ሃገራዊት ጋንታ ኮነ ጋንትኡን ስሩዕ ተጻዋታይ ኮይኑ ኣሎ። ናይጄርያ ዋንጫ ሃገራት ኣፍሪቃ 2023 ናብ ፍጻሜ ክትሓልፍ ከላ ቁልፊ ተጻዋቲት ምዃና መስኪሩ። ኣብቲ ግጥም ንካሜሮን ክትስዕር ከላ ክልተ ሸቶታት ኣብ ርእሱ ብምምዝጋቡ ኣብ ርብዒ ፍጻሜ እውን ኣንጻር ኣንጎላ ናይ ዓወት ሸቶ ኣቑጺሩ። ሃገራዊት ጋንትኡ ካልኣይቲ እኳ እንተወጸት ሉክማን ግን ኣብታ ዝበለጸት ጋንታ ናይቲ ውድድር ክስለፍ ክኢሉ። ወዲ ሃገራዊት ጋንትኡ ኣሌክ ኢዎቢ ፍሉይ ተውህቦ ክብል ንሉክማን ካብ ምግላጽ ብተወሳኺ ኮኾብ ተጻዋቲ ኣፍሪቃ ክኸውን ዝግብኦ ምዃኑ ገሊጹ። ኢዎቢ ንBBC ኣብ ዝሃቦ ርእይቶ፣ ንለውጢ ንርእዮ ስለ ዝነበርና እቲ ዓወት ኣይገረመናን፣ ውጽኢታዊ እዩ፣ ንኻልኦት ተጻወትቲ የነቓቕሕ ኢሉ። ሉክማን ኣብ ናይ ሎሚ ዓመት ሕጹያት ባሎን ዲኦር ዝኣተወ እንኮ ኣፍሪቃዊ ነይሩ። መበል 14 ደረጃ ክሕዝ ከኣ ክኢሉ። ኣብ ዝሓለፈ 12 ኣዋርሕ ብዛዕባ ዘመዝገቦ ለውጥታት ብBBC ስፖርት ኣፍሪቃ ተሓቲቱ ነይሩ። ለውጠይ ነቲ ዝሓስቦ ዓወት ቀዳማይ ስጉምቲ እዩ ክብል መሊሱ። ጋንታ ኣትላንታ ንሰሪኣ ጣልያን ትመርሕ ኣላ። ጽልዋ ሉክማን ድማ ካብ መዓልቲ ናብ መዓልቲ እናወሰኸ ይኸይድ ኣሎ። ዝኸበርኩም ተኸታተልትና፣ ንሕጂ ሒዝናልኩም ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይስለልወን። ወደሓንኩም። ኣብ ኣንበሳ ቢኒ በዓል ስረ ኣንበሳ። ኣንበሳ ቢኒ በዓል ስረ ኣንበሳ። ኣንበሳ ቢኒ በዓል ስረ ኣንበሳ።